انتينا نبل كل جزء تانو كون نزاربا زاربا لامش نزا ما عاد تزيا كن رياض جبرنا جابير حيلنا يكون أنتو يكون نسألني أنا أتي أبكل تمزو كل رجوم يهوني لون جابير انتي جيرنا زا ما عاد تكن رياض جيرنا حيلي يبنا قلبتي يبنا لازم سومي بارح بتعنا تحضر جابير سلازرة أكاد رأي سلازي بقدام يرينا نيرنا ناي ساميلنا نرزلنا روترينا نيرنا بزحلفة بدحرو ناي ساميل حساب رينا نيرنا بزمن ساميل انتي كم زنبرة راين دمت أملاخن انتي كوينو خمس نبرة وحيدو خمس نبرة أي نبرة انتي كوينو نيرو كابتي أوز نبرة أبت بيت مقدس جبرز نبرة رخصت كابدك إيلي استلعله نايجابير نجار انتي كم زخانة كم زتافة سلازة أب معرف سلسة خينا هنريه ولا رينا يعني نبز عواز ساميل أو خوينو انتي يجبر نيري لنا إفورت تعاتيون أملاخ يقلقل نيو سلازي دك إيه لجن انتي نيرهم لنا دك بيليال كم زنبوري نجرنا كفاءات كم زنبور حلو في حلي فوم انتي جبر نيرهم تمسواتنا بجابير كي ديبه أقدمهم انتي جبر نيرهم يبلعو خمس نبور رينا نيرنا نجابير نعيقهم نيرهم أي فلوت أون نيرهم كم أملاخ يقلقلو ترايم نيرهم بر مستي مس أملاخ انتي نبورهم تخكل الناس خوان حبرت أي نبورهم هذا جابير انتي كم زجبره كتفهم كم زدلي كتفهم دلي سوق يلوم نيرو جابير كاكم نجاري ردانا كنجاجا كلنا حمل سنة لو جابير حدا يجي يختلك كل خنا بزي ترى نجار حدا جاي نيجي لازم جابير تاجيرهم لنا نخطفهم سويلو لازم معرف سلسة خينا هري خلنا ساميل تايب لنا يفوت تعاتيق يقلقل كم زنبرة أمو داتا جابير ساميل كزارو بدلي أبتى بيت مقدس كنريو خلنا جابير ساميل كل جزء جابير تاي قبرني يقلقل كم زنبرة إذا نقرنا لازم حدا ما عتن تايلو دمت سامي جابير كتوع عنا كل حدا جزء كم زي مسئول كاي كون كنا جابير دمت تسمي مسئول كاي كون كنا بنامنا جابير حسب نتزرعيل كاتراخوب بزح كتكورز جبا كات عجز عقلي اللي كاي استفله هيوت كله كله نعمل غزفر هيوت كله كله كم تجابير زدلي كون كاخت نبر كل خاي جابير نتايز جبركا أبتمدو وأبتجيزي مسدوم تخرخ بكازغل سلس ساميل نتاي نيرو بتمنجدنا جابير فلا يمالا لس نيرو نجابير أي فولتوني نيرو أي تردون نيرو يقلقلو ينيرو قلنا جابير دمت بتخكل نتاي جبر النيرو ساميل كسمع جمر النيرو لازم جابير قلنا نتاي جبر جمير أب ساعات وأب جيزي ونساميل دمت خلامه جمير كابت بيته ما دستخ جبر جميرو زوع جمير أي تردون قلنا من دمت مخان لحرام ودات أنت يبلنا على جابير إلي ترديونه تحسن جابير يتوعهم ذلوا سلازم أنت يبليلو باري هاي سمع له بل جابير شو كزاره بجمير رندا إلي دود زبلنا جر كجبره كتفهمي خسروا قبل جمير أبتزح على فجزيرين يعني أنا جابير نتهم زخبروا خبرنا يقدني نتهم زحسروا خسر كأنا يقدني بحري من النتي سلازم تايلو دكها دك إيه أنت كم زخون كم زموت نجيرو مالتي قاتم فلسطينيين مثل ما بتجيتي إسرائيليين كوروم سموت فينانسن خوفان النابتخينات كم زخودو على جابير نجرنا كل يوم أون تاي كم زخونو كم زموتو سبيتو خطوات كلها أنت إكابوري لا تو نجابير هلا ونت كاب إسرائيل أنت كويني لا تعالي لا وج تسعر له جابير مسحة كله تراي جابير زي بقوله وج ولا حنت تجبره أسهلو تيبقوله سلازة أب معرف أربعة نجابير تابوت أنت كم زجبري نجرنا كم استمارها فلسطينيين وسيدهم أنت كم زجبرو نتابوت أبتناتهم أملاح أنت كم زجبرو كم زأتوه تزحزناكم نجار بزي مزازنا نأملاح كم نتعرفوا أي خاطري قالوا سكزارو كل أبرامي معرف كلته أي تسرقيل كاتسر أي تزوميل كاتزوم أي تحصيل كان ده يتجبر تحسه سمع أملاح أما كل هذا بتيتجبر لها تتصرف علىها اتنايك زيابير اتي تنايك كيدان تابوت وسيدهم أبتناتهم أمالختي يوم ذكرته هنا سيمسوم كسعر كله خم ونجار قات يمنير أملاحنا أنت يجيرنا يلهم نسيمسوم يحلفوا يبنا يلهم سلازة تابوت كينا هنريه خلنا جنتاين نريه كودو كله قراري سو زيابير نتابوت كسجودو خلنا نريه دقاقيم سجيدو سلازة يد زيابير نام من كتبر تعجمير أنا بأشدود زبالو هزبي يدو خزرقة جميرة بحبت قوقع جميل توم هزب مسمى نام من تاي سيدو من نتابوت ناب قات زبال بوتا كومن دابولو ناب عقران كاب عقران ناب بيت شمس
ኢድ እግዚአብሔር እንታይ እንዳኾነት መጽያብቲ ህዝቢ እንዳበርትዕት እትሶም ዘምልኾ አምላኽ ዕንጨይቲ እዩ ያህዌ ይሰርሕ ያህዌ ድሌቱ ዝገብር ስለዚህ ታቦት ከም ሰገደ ኣብ ምዕራፍ 5 የርእየና ኣብ መወዳእታ ምስ ከበዶም ተተሸኪሞም ናብ ኩሉ ቦታ እዮም ክሰድዎ ጀሚሩ ኣብ መወዳእታ ኣብ ቄራት ያዕሪት ዝበሃል ቦታ እዮም ንከባቢ 20 ዓመት ተቐሚጡ ኣብ እንዳ አቢናራም ዝበሃል ቦታ 20 ዓመት ቤት ታቦት ኣብቲ ገዛ እንታይ ከም ዝገበረ ይነግረና ከም ዝተቐመጠ ስለዚህ ህዝቢ ክዋጋ ፍልስጤማውያን ኣብ ምዕራፍ 7 ከይና ክንሪኦ ከለና ደሴም እስራኤላውያን እንታይ ገብርዎም መጽዮም ክዋግዎም ምስ መጹ ቶም ህዝቢ ፈርዮም ስለዚህ ሳሙኤል እንታይ ክብሎም ጀሚሩ ኣብ 7:3 ሳሙኤል ካ ንብዘላ ቤት እስራኤል ንስኻትኩም ብሙሉ ልብኩም ናብ እግዚአብሔር እንታይ ግበሩ ትምለሱ እንተኾንኩም ጓኖት አማልክትን አስታተርን ካብ ማእከልኩም እንታይ ግበሩ አርሕቁ ልብኩም ግና ናብ እግዚአብሔር አቕንዑ ንዑ ጥራይ አምልኹ ሽዑ ካብ ኢድ ፍልስጤማውያን እንታይ ክገብረኩም ከድሕኖኩም ኢሉ ተዛረቡ ኣብ መንፈሳዊ ዓለም እግዚአብሔር ምሳና ምኻድ ዘቋርጹ ኣብ ምንታይ ካብ ናይ እግዚአብሔር ሓሳብ ክንወጽ ከለና ጥራይ ካብ ናይ እግዚአብሔር ሓሳብ ክትወጽ ከለኻ ከዓ እትጓዓዞ ህይወት ኩሉ ግዜ ክስራኒ ስለዚህ እንታይ ብዙ ይብሎም አለ ሳሙኤል መሰውኢታት ኩሉ ነገር እለይዎ ኣብ ዘሆልቅ ሪና ነርና እግዚአብሔር ኩሉ ግዜ ኢዱ ክዝርጋሕ ኮላ ናብኦም ክሪኦ ከለና ሓጢያት ክገብሩ ከለው ጥራይ ኣብ ሽጥም ዝበሃል ቦታ ሪና ነርና ኣብ ዘሆልቅ ከባቢ 25000 ህዝቢ እዮም ሞይቶም 24000 ህዝቢ ሞይቶም እንታይ ጸገምተይልና ምስ በዓል ቢዖር እንታይ ክገብሩ ጀሚሮም ቶም ህዝቢ ክትሓናፈጹ ጀሚሮም ክትሓሓዙ ጀሚሮም ውሉድ አምላኽ ኮይና ምስ ናይ ዓለም አካይዳ ክንተሓዝ ተጀሚርና ናይ ዓለም አካይዳ ኣብ ህይወትና ኣትዩ ኣብ ቤተ ክርስቲያን ኣትዩ ክንቃሳቀስ ተጀሚሩ ናይ እግዚአብሔር ህላውነት ከምቲ ዝደልዩ ኣይንቃሳቀስና አይኒ እንታይና ክንገብር ዘለና ናይ እግዚአብሔር ክብሪ ክንርኢ ተኾይና ከም ውልቂ ከም ማሕበር ከም ሃገር ነገራትና ክንኣድለና ሕጂ ዕንጨይትና ኣልን ማለት ኣይኮነን ዓለምና ምንታይ ያትኸይ ዘላ ናብ ማቴሪያሊዝም ናብ ንብረት ያትኸይ ዘላ ምሽ ዘብለጭልጭ ብዙሕ ነገር ልብና ዝወስቶ ነገር አሉ ልብና ዝሕዞ ነገር አሉ በሰለሰሚቲ ቢሲ ኢፒኪረስ ወይ ከአፒኪረስ ዝበሃል ፍላስፋ ነይሩ እዚ ሕጂ ዘላቶ ዓለም ብናቱ ሓሳብያ ተቃንያ ዘላ እቲ ሰብኣይ እንታይ ኢሉ ዝምህር ነይሩ ሰብ ክሕጎስ ኮይኑ ሰለስተ ነገራት ትገብር ኣለዎ ኢሉ ይሓስብ ነይሩ እቲ ሓደ እንታይ እዩ ማቴሪያሊዝም ክኾን ኣለዎ ሰብ ካብ ዝገርመኩም ንዓለም ጸሊዋ እዩ ሰሪሕ እዩ ትናቱ ሓሳብ ስቲል ዓለም ነው ያጥቀም ዘላ ሰብ እንታይ ክኾን ኣለዎ ማቴሪያሊዝም ብንብረት ዝተታሓዘ ክኾን ኣለዎ ብንብረት ልብና ናዊ ዝወስዶ ዘሎ ምሽ ሓቂ ካብ ናይ እግዚአብሔር ነገር ዘውፅኦ ዘሎ እቲ ትንዋት እዩ ካልኣይ ከዓ እንታይ ኢሉ ብርክሰት ኢሉ ብዝሙት ሰብ ነዚ ሰለስተ ነገራት ተገይሩ ጥራይ እንታይ ዝኾን ገንዘብ ከዓ ክእክብ ኣለዎ ኢሉ ሰብ በዚ ነገር እዚ ጥራይ እንታይ ክገብር ዝኽእል ክሕጎስ ዝኽእል ኢሉ ይሓስብ ነይሩ እቲ ፍላስፋ ካብ ዝገርመኩም ዓለም ናቱ ሲስተም እያ ትኽተል ዘላ ሕጂ ነቲ ናቱ ሓሳብ ተቐቢላቶ እዩ ዓለም ሙሉእ ስብከት ናይ ዓለም እንታይ ድዩ ማቴሪያሊዝም እዩ ምሽ ሓቂ سليم فيت مش طعناها ميغير كقرصها كمي تقطن كمي تخدن እሱ ደይኮነ እሱ እንዲሸጊርና ዘሎ مش ከመይ ነገር አምንታይ ገዛ ታውቶ አምንታይ ማኪና ትዙር እሱ ይኮ እሱ ንልብኻ ክሕዞ ከሎ ጣዖት ኮነካ ከሎ ናይ እግዚአብሔር ነገር ህላውነት ካባኻ ክእለና ይግድን ስለዚህ በዘመን ሳሙኤል ኮሚ ይሆይኑ ተዝቢ ንእግዚአብሔር ገዲፉ ምስ ጣዖት ከሐብር ጀሚሩ እሱ ተዚ አሊኹሞ ካባኹም እግዚአብሔር አምላኽ ምሳኹም እንታይ ይገብርኒ أكيني نفلسطينيين يحلفوا أيبكمني منفسها علم عوت زمت من قد جابر كتكير كل هذا رأي وتصيت هاو زهنا عوت يزبزلو أبيت عملاق كون كاب بناي سجاء قلقلت كتقلقل تاليها جابر زي بقوله كاب نك جابر حسب سميعك نك جابر حسب أبيتو كتفت أنت كون كاقل عوتات كتقال لك كلاتنا زي ملكنا تعوت مفولتينا زي شجرنا نعو حساب قريتنا نبنا እግዚአብሔር حساب حساب زي مصانايو نعو علينا بنا እግዚአብሔር መንገድ حساب زي كنا እግዚአብሔር አጻብዕቱ ከምት ትድለግ የራባና ታይት ከለ ስለዚህ ሳሙኤል ክሊር ዝነግሮም ዘሎ ንስኻትኩም ካብ ጣዖት ተዓለዩ አጀመቻም ትምህርት ሎ እንዲ ፍልጠት እንዲ አብዝ ደንቆራ ሀገራት ዓለም ተዘይ ኮይኑ ብዕንጨይቲ ገለኸታለልና ይከኒ ተሰብ ማዕቢሉ ይሕጂ ግን ከም ትዝበልኩም ከምተና ኢፔኪረስ حساب ገይሩ ግን ብንዋት ገይሩ ግን ክሕዞ ይኽእል ይልብና ጣዖት ማለት ካብ እግዚአብሔር ቀዳምነት ክትቦ ዝግባእካ ነገር ገዲፍካ ካለ ነገር ታትገብር ኮለኻ ኣብ ልብኻ ተጥቶ ኮለኻ حساباتካ
ናብራኻ ኩሉ በቲ ነገር ክትሓስ ከሎ ማለት እዩ ቃል ኣምላኽ ዝነግረና ኩሉ ግዜ ንኣምላኽ ክንሓስብ እዩ ብሙሉእ ሓይልና ብሙሉእ ነፍስና ብሙሉእ ጉልበትና ንኣምላኽ እንዳስተንተና ክንነብር እዩ ዝነግረና ኣብ ኩሉ ጉዕዘና ንኣምላኽ ቀዳምነት ክቦ ምሳሌ ምዕራፍ 3 ከም እዩ ዝብለና ኣብ ንኸዶ መንገዲ ንዑ ኸነቋፅሮ እሱ ክመርሓና ስለዚ እግዚአብሔር እንታይ ከም ዝገበሩ ኩሉ ነገር ጣዖታቶም ምስ ኣለዩ እግዚአብሔር ነጎዳ ገይሩ ንፍልስጤማውያን እንታይ ከም ዝገበሮም ይነግረና ኣብቲ ቃል ከም ዝበተኖ ከም ዝሰጎጎሎ ኣውዮም እንታይ ኢሎም ተዛሪቦም ሽዑ ሳሙኤል ሓደ እምኒ ወሲዱ ኣብ መንጎ ሚጽጳን ሸን እንታይ ገበሩ ኣንበሮ እግዚአብሔር ኣብዚ እንታይ ገይርናይ ረዳኣና ኢሉ ድማ ስቡ እንታይ ከም ዝገበሮ እንት ከም ዝበሎ ኤበን ኤዘር ኢሉ ሰሚዩ እግዚአብሔር ረዲና ኢሉ ጣዖታትካ ክትኣሉ ከለኻ እግዚአብሔር ይረዳእካ ምሳኻ مسنا إخبار حسب تجات مسنا إخبار تتحاز تعوضات كختالو خلّي خاي كل تزلبو نإخبار مسنا إخبار حسب كتحاز أيكل كليري ما صاحب كل سجل تيز نقرن أبكر داينا قس معرف عصر شو منطقينا ترينا إلاس حدا نقري تزارب كسام ما أسيهم بغلط أقولهم تحنكس إخبار كومو لب أيدلني لب خاو قطم كبل يزدل أو هو كل نوع خام من يزدل كل تحسبي لو زلوا بتقرني أنا أبكر لو تهير كهاتري الله بخلت أقولهم يلون أبكر لو تخ بأمرهم يزبل أمرهم تم حزب تخفي له بكلته نبالك سوقدي دليل نتي تخكلني عمله كأخ سوقدي دليل أبكر تبغى تهير قصني يقرأ كم سب قرنتاس كينكم سب قرنتاس تاي بحر نيرون قوم نيرون نتزدر بي وانا قريم تمليسهم كحزوه جميرو نتعاطات استسوى نقريم كينا هنريو خلنا نخم أب معرف شو دشة أب معرف حموش جميرو حدا مسيت أبو خدك اسكام الجمر أب معرف شو دشة نتأكل كريستوس وسيدو مسعمن زراك حبروه خم الجمر لازم نتقدم زقدفو نقر تمليسهم تخبروا جميرو كم سوى جميرو مسوق التحاز جميرو أب معرف شو منطقينا هنريو خلنا بزعوا نتعاط مسوا فلتات كم زلهم فلتيهم جن كيرهم نتعاط استسوى أنت خبر جميرو كبلع جميرو أبت بيت كريستيان حوسوس دبله هيوت كتحز جميل سجاونت أما عرف سلسة ورقة خير خزاربهم قدام تقدمي كم من السجاين يزاربكم زلقي كم نقلعوا عتسين بالعقد بالعيد كلهم يوم يجوا لازم زيابير زرد أكانتاي بحد حسب لبخات أني عبد زيابير تطاو قبل كله داوود كم بحرين يرو بعد أي تزاراري بنانيرنا صنعين يرو لبنا عمله زين نغانغين يرو زمان سايم سايم نعمله أنت يزقبرز نبري زتصبز نبره سبي እግዚአብሔር አብ ዘመን ደሊዮ ዘሎ ካብ ቤተ ክርስቲያን ዝዛረቡ ሰባት አይኮነን ሲሉ ዘሎ ሕጂ ተዛረብትሞ ኣብ ዩቲዩብ ከይና ንራያ ብዙሕ ስብከት ክንረክብ ኢና እግዚአብሔር ሕጂ ደሊዮ ዘሎ መሰዊታቶም አውጽዮም ንዑ ዝነብሩ ሰባት ይደሊዮ ዘሎ ሕጂ ኣብ ዝመወዳእታ ዘመን ዝፍለየሉ ይደሊዮ ዘሎ እግዚአብሔር ካብ ነጊሮኩም መምሃርና አይኮነን ጽላ ፍልጠት ካብ ትመላሉ በትና እግዚአብሔር መንገዲ ሰሚዕካ ያት እዘዝ ይደልካ እግዚአብሔር ደስ ዝብሎሱ كنزوزو قلنا مست حسبنا بركة كقلتيفنا إنا نراها عدمنا خي تناوحه قلتيفنا إنا مسناتو حسب نتحس إسرائيلنا مدربة كل زجورهم كو نتحسب يوم صحيتهم إبراهيم معرف سلسة قوم يزبلنا نحسابات إنتاج يوم ويلو صحيتهم تم حلالي فم مساي سدست سم حلالو فنا بعرفتي كان تايت جبرني قوم يلهم أي تعطوني وحد معلت زوج 4 عام توسيدو እግዚአብሔር እስራኤልና በመእዛዝ ይዙርስ እትሰምዑ ትንቢት አጊደ ሆነግረኩም ርእስኻ ተዘይወፊኻሉ አይፈጸም ዳቱ ጢሞቴዎስ ምዕራፍ ቀዳይ ጢሞቴዎስ ምዕራፍ 4 ከይና ሆነ ይኸለናهم ኢሎ ትብሽማግለታት ኢድ ምንባር ዝተዋህቦ ጸጋ ንዑ ከምብበሉ ክምህረሉ ክጽዕረሉ ከም ዘሎ ርእሱ ክውፍ ከም ዘሎ ወይ ተነጊሩ ርእስኻ ምስ ወፍኻ እንታይ ትገብር ምስትና እግዚአብሔር ሐሳብ ትተሓዝ ጉያ ሃይኮነና እግዚአብሔር ሐሳብ ደጋግ ይመዛረበሉ እግዚአብሔር ሕጅ ተዛሪብ ካማለት ገሊ ሹዕ ዝፍጸማሉ ገሊ ግን ነው ይሓሉ ብዙሕ ትዕግስቲ ብዙሕ ዓቅሊ ዘለይካ ማለት ስለዚህ መሰዊታትና ተአሊና እግዚአብሔር ምሳና ኾን ኣብ ናይ ጸልማት ኃይል ከግዘና ኩሉ ግዜ ድሉ ይሱ ሐሳባቱ ከነገረና ኩሉ ግዜ ድሉ ልብና ስለዚህ ሽፍቶ ጥራይ እግዚአብሔር ሐሳቡ ምሳና متحاسين زول برديتنا عملاق تردينا مسويتاتنا علينا أمسوق نقطع ميزدلين أبتنا تحسب تتوكلنا
ስለዚ ኣብ ምዕራፍ 8 ኸይና ክንሪኦ ከለና እቶም ህዝቢ ሓደ ነገር ሓሳብ ኣምፅኦም ክሳብ ሕጂ እግዚአብሔር ኣምላኽ ክሳብ ብመሳፍንቲ ዝመርሖም ዘሎ መሳፍንቲ በቀዳይ ተዛራሪብና ነርና ካብ 330 ዓመት ክሳብ 450 ዓመት ከባቢ ዝሓዘ ኢልና ነርና ክሳብ ሳሙኤል ብመሳፍንቲ እዮም ዝመርሑ ነይሮም ዞም ህዝቢ ሓደ ነገር ግን ኮይኑ ብዚ ከምቶም ኣብ ጥቃና ዘለው ህዝብታት እንታይ ደሊና ኢሎም ወና ኣምላኽ ንጉስ ደሊና ንጉስ ግበረልና ኢሎም ንሳሙኤል መፅኦም ተዛሕዝን ነገር እንታይ ደቂ ሳሙኤል ጉቦ ለሚዶም እንታይ ለሚዶም ጉቦ ለሚዶም ነገራት ከቅኑኑ ጀሚሮም بقبهم نجارات تخبروا جميرهم كاليو ساميل كومينا برن أب معرف 10 تخد تخيلكم كتريوا خلهم نتهز بساميل كزارة بخلوا كابهم تاي سري قيلهم توم هز ولا حنتي لهم نسخان نوصي خيلهم نسخان أنا بإنتجريتي خاجل جيل كنا كابتا أقل جلوز الجمر كلام كسام مود داتا نعها بإنتجريتي لان فلتك دك خاجل نات كمان قد يحزون I don't know أنت يوم توم دك ونات من قد زي حزوي قرمكاي ماشي بقدامي نعلل نيرنا دك أقل قلتي عم نفس عالم تارجيتيو نفلتين أمش دكنا أنت يوم تارجيتيو من هاتو نت حزنا هذا لنا أمنت نعومين أنا محلال فلهم قلت له تخينا من الصوم تخجبر له كل له بفلا إندك عملتي لنا بقداين الزارب نيرنا ندك أقل قلتي ندك أقل قلت أنت إذا جبرت علي أتاك يزجبرهم انتي تعلامة نتهم دكوا أتاك تجيروهم تسوي أبتجازا فوكس جيرو هاديو انت خجبر أيكلني كجلجل أيكلني سلزي I don't know بعد دايكوا بنزارب نينا صولت يدلي توم نتعيوتو هاي بملو معلت هيوتهم هيبهم زجلجلو سلا دكوا من سلاي أقداسي زي تردنا انتي نتقاسات هاري مو تنابع انتي كم زخانة سلزي ردنا سلزي بتنا ينفلت نينا سلازم داكون تاي كم زخانو قبوا كم زلمودو نتناي ساميل من قد يحزو أريوم دي أرايم أنت من قدي أين ركبوني نابت متحف قلنا ناتو من قد انتهي قبرهم هذا زي خاميبي سب باقل قلوت جزوي رسعي بتك أمام تاخن فلت لنا إجزابير الله أقل قلوت الله نو إجزابير الله حدار الله أقل قلوتي أبغى لقى تريقة سب نت حدارو قد يفون أبغى قلوت بزح خدب تريقة بون نقع نجار خفت خدي كم تدرجات تغيرنا يا صبوي أملاقي لنا صدرالنا لنا أقل قلوت كنبلا لنا مال تزي كوين كفت أرخلي زلز سوايز انتاي كم نساميل ما تاي كم زبولو نقص عنقسلنا أبو سيكينا هنريخ لنا حبز قرمكم إجزابير دليتي كونن يربز نقص كبو أبو سيكم يزبلنا 10 تحدا نقص حاتي توميم أنا غاب زيد اللي تي نقص هيبيم يل دلي كونن إجزابيرهم جزي كونن نيرو سلاز كنا أنا نقصهم سلاز زيد اللي كنت أيقبر له نقص هاتن سالهم قلنا ينقص حق نقرب تنقص ما تيجي جزاك خلنا خاتش كان كلنا جر كايز وسط حنسا أكو خستين أنا فون ناي إجزابير نجر كحزن ناس جبوا نجر قديف ناس نبكال نخي نبكال إذا عصر الناس تعطنا مساملا كله صبوا يمني رمزم زبزيو سلازم تاي كم زجبرة نقص كم ده تنسالهم أما عرفت شعات غيرنا خن ريا قلنا كاب بينام نجد نمن كم زرا خبي نجرنا نسال زبال سال عاد قدر اللي يخيدو أنت عاد قدر اللي مسكري مسناك إجزابير نجر تراخيب لازم لنا معرف شعات حدا كابينيام دماغ إيش اسمه ودابل ودي أورور ودي بخرات ودافع ود حدا بينيام وحيال جنا سبعي نبرة نسخة سال اسمه ملمولن من سي ودنا برو كابدك إسرائيل كاوز سبعي نبرة كاب كسادون العلي كاب كله حزب قبل الزبل انتهى كم زنا بري نقرنا قبل الزبل أي نيرو خطري أخلا بدحرو خير كخول خطري أخلا هات معرفات جن وش تبغى كوينيو أتدقاو تريد تبغى نيرو السبزي كجمر كله تبغى يجميرو زنقصي إجزابير مسكابو أب 10 مسكابو شو سامي بالكاز زي توسيدون قبل على الرؤوس عفسة سلمو سعمو بلون إجزابير زغباكاس كابرستو شم كتكوندو أيقونن يلون تاي كم زغبوري نقرنا كم زغبو أبزي أحد كابتا تيوكراسي نامونا كي تغيره نقصنا تابزي أجمير إسرائيل مسافن تبو ملون تاي نيرو تيوكراسي زبان نيرو إجزابيري نتهز بتاي زغبرو نيرو زمرحو نيرو أبزغن انتاي جيرو تسب مرجو نعملق
ኣምላኽ ምምራሕ ኣይደልን ኢሉ ባዕሉ እንታይ ክገብር ጀሚሩ ንጉስ ክገብር ደልዩ ስለዚ እግዚኣብሔር እንታይ ከም ዝሃቦም ንጉስ ከም ዝሃቦም ናብ ምንታይ ተቐይሩ ብዚ ናብ ሞናርኪ ተቐይሩ ኣብዚ ኣያታ ንግስነት ጀሚራ ስለዚ ምስ ቀብኦ እንታይ ኢልዎ ነይሩ ናብ ጊልጋል ክመጽእ ግን መስዋዕት እንታይ ከይትገብር ኢልዎ ከይትስውእ ፍልስጤማውያን ክዋግዎ ምስ መጹ ግን ሳኦል ከይና ክንሪኦ ከለና መስዋዕት ከም ዝገበረ እዩ ዝነግረና ኣባይ ተጋግዩ ናብ ጊልጋል ከርክበካ ተጸበየኒ ክንራኸብ ኢና ዘይስሩሑ እዩ ገይሩ ነቲ መስዋዕት እንታይ ከም ዝገበሮ ይነግረና ከም ሰዎ ካብ ዝገርመኩም ሳኦል ካብ ንኣምላኽ ንሰብ ዝፈርህ ዝነበረ ሰብ እዩ ቶም ህዝቢ ክብተኑ ምስ ጀመሩ ቶም ህዝቢ ክገድፍዎ ምስ ጀመሩ ፈርዩ ምስ ፈርህ እንታይ ከም ዝገበረ ይነግረና ክስውኦ ዘይግብኦ መስዋዕቲ ከም ሰዎ ኦኬ ኣብ ኤርምያስ 17 እንታይ ዝብለና ኣብ ሰብ ዝውከል እንታይ ይብለና ርጉም ይኹን እስራኤላውያን ብዘመን ኤርምያስ ክንበ ከሎ ሓደ ሓሳብ ክገብሩ ጀሚሮም ንባቢሎን ክውከልዎ ጀሚሮም እግዚአብሔር ኣምላኽ እንታይ ክብሎም ጀሚሩ ባቢሎን ሻምብቆ ይኻትወኩም ይብድኩም ተሰይሩ ክወጋኩም ኣይጠቅምኒ ናባይ ተመለሱ ክብሎም ጀሚሩ እግዚአብሔር ኣብ እግዚአብሔር ኢና ክንውከል ዘለና እሱ ይፀውዕና ነቲ ጉዕዞ ክንከዶ ዝፀውዓና ንሱ እዩ ከባቢኻ ዋላ ግደፈካ ምስ መን ኢኻ ደው ክትብል ዘለካ ምስ ኣምላኽ ካብቶም እቲ ካብቲ ናይ ንፉዓት መራሕቲ ለካ ሓደ ዝብሎ እሱ እዩ ኩሎም ሰባት ገድፎ ከሎ በይኑ ምስ ኣምላኽ ጠጠው ዝብል ኩሎም ገድፎ ከሎ ኩሎም ክለዩ ከሎ በይኑ እንታይ ይገብር ጠጠው ዝብል ስለዚ ሳሙኤላዊ ትፀገም ነይሩ ሳኦል ሶሪ ስለዚ ከና ክንሪኦ ከለና ናሓሽ ኣምናዊ ዝበሃል መፂ እንታይ ከም ዝገበረ ነቲ ህዝቢ እዚ ንጉስ ናይ ኣሞን ኣይ ዶንት ኖ እንታይ ዓይነት ንጉስ እዩ ነይሩ ቶም ህዝቢ መፂኦም ምሳኻ ኪዳን ክንኣቱ ምስ በልዎሲ ኪዳን ተኣትዎ ለይ ዓይንኹም ብምንቋር ኢልዎ ሓንቲ ዓይኖም አንቆሮምስ ኪዳን ከኣቱ ምስኡ ስለዚ እቲ ህዝቢ ክበክ ፀኒሑ ክበክ ምስ ፀንሐ ሳኦል ካብ ምንታይ ከም ዝመፀ ካብቲ ሞሮር ምስ መፀ ምስ ሰምዖ እንታይ ኮንኩም ክብሎም ጀሚሩ ናሓሽ ከምዚ ኢሉ እንታይ ይገብረና ኣሎ የጨንቐና ኣሎ ምስ በልዎ ናይ እግዚአብሔር መንፈስ እንታይ ከም ዝገበሮ ንሳኦል ከም ዝወረዶ ስለዚ እንታይ ይገብር ጀሚሩ ክጅምር ከሎ ፅቡቅ ጀሚሩ ሰባይቲ ኣብ ኩናት ከይዱ ክዕወት ከሎ ኢና ንሪኦ ኣቀድማ ቢለ ክዛረበኩም ፀኒሐ ኣብ ርእስኻ ምውካል እንታይ ሓደገኛ እዩ ካብ ዝገርመኩም ምስ ተዓወትካ ኣብ ስጋን ኣብ ፍልጠትካን ክትውከል ተጀሚርካ ናብ ዕንወት ኢኻ ትኸይድ ኣብ ሂወት ስለዚ ክጅምር ከሎ ፅቡቅ ከም ዝጀመረ ፅቡቅ ከም ዝተዓወተ ኢና ንሪኦ ብድሕሮታ ክትስዋዕ ዘይብላ መሰውእ እንታይ ከም ዝገበረ ከም ዝሰውዕ ዓሺኻ ኢልዎ ተጋጊኻ ኢልዎ ሳሙኤል ክትፅበየኒ ነርካ መስዋዕትናትካ ኣይኮነን ነይሩ ተፅበየኒ ነርካ እግዚአብሔር ነዛ ሒዝካያ ዘለኻ ስልጣን ካብ ትውልድ ናብ ትውልድ ምሰደዳ መቐፀለት ነይራ ኢልዎ ኣብ ገለ ቦታ ኮ ንእሽተይ ክተርፈና ኮላ ኢና ብጌጋ ንኸይድ ምሽ ካብ ዝገርመኩም ፀላኢ ይግምት እንድዩ ምስ በረኸትካ ትተሓዘሉ ግዜ ክቐርብ ከሎ ብሓይሉ ይስትስእና ባኻ ብዝተኻእሉ መጠን ሽፍት ክገብረካ ኣለዎ ክትእለለካ ሕጂ ከምዚና ክንጥንቀቕ ዘለና ፀቕጢ ክበዝሕ ከሎ ገለ ነገር ኣሎ እግዚአብሔር ዘዳልዎ ማለት ገለ ነገር ኣሎ እግዚአብሔር ካብቲ ዝነበርና ናብ ካልእ ቦታ ወይ እውን ነቲ ዝሃበና ተስፋ ምስኡ ንራኸበሉ ግዜ ኣኺሉ ኣሎ ማለት እዩ ኣኮም ዓቕልና ይነፅብብ ብዙሕ ግዜ ኸም የጋጥመና ብዙሕ ግዜ ብኸም ንፍተን ኢና ክወጋሕ ክብል ከሎ ትፅቃጥ ኣብ መወዳእታ እናትካ መንገዲ ትመርፅ ብድሕሩ ናይ ዘይተደለየ ነገር እንታይ ይገብረካ ዋጋ ይኽፍለካ ማለት እዩ ውዲቱ ኣይንስሓቶ ጳውሎስ ኣብ ካልኣይ ቆሮንጦስ ምዕራፍ 2 ከም እዩ ዝብለና ውዲቱ እንታይ ትግበሮ ኣይትስሓትዎ ኣብ ኤፌሶን ከዓ ስፍራ ይትሃቦ ኢልና ኣሎ ብርባዕተ ጴጥሮስ ከዓ እንታይ ኢልና ኣሎ ኣብ 1:5 ይዘውር ኢልዎ ኣሎ ከፋት ካይደሊ ተኸፋት ክደሊ ከሎ እንታይ ዝገብረካ ካብ ናይ እግዚአብሔር ሓሳብ ከውፀካ ይፈልጥ እዩ ሰብ ካብ ናይ እግዚአብሔር ሓሳብ ተወፂ ጥራይ ክረኽቦ ዝኽእልካ ኣብ ናይ እግዚአብሔር ሓሳብ ዘሎ ውሉድ ክርከብ ኣይክእልን ይፍትን ፈቲን እዩ ግን ዝኸይድ ቦታ ተይብካያ ግን ታክገብረካ ኸእሊ የውፀካ ምስ ናቱ ሓሳብ ኢኻ ተሓዘካ ዝጅምር ናብ ናቱ ሓሳብ ይኸወስተካ ዝጅምር ዳር ሓቐ እዩ ዝወስተካ
ስለዚ ኣብ 15 ሳሙኤል መጪ እንታይ ኢልዎ እግዚአብሔር ኣምላኽ ኣማሊቅ ዝገበሮ ዘኪሮ ድሕሪ ከባቢ 430 ዓመት ግዜ ማለት እዩ እስራኤላውያን ክወፁ ከለዉ ኣብ ዘጸአት ምዕራፍ 17 ከይድና ክንሪኦ ከለና መጀመርያ ዝዓገቶም ኣማሊቅ መንገዲ ጸኒሑ ስለዚ እግዚአብሔር እንታይ ክገብር ጀሚሩ ንኣማሊቅ ከጥፎ ደልዩ ስለዚ ሳሙኤል ከይዱ ንሳውል እንታይ ኢልዎ ንገሮ ንሳውል ናብ ኣማሊቃውያን ኪድ ንኩሉ ነገር እንታይ ግበረለ ኢልዎ ኣጥፋዮም እንስሳ ይደልኒ ሰብ አይደልኒ ወላ ሓንቲ ይደልኒ ናው ውግእ ምስ ከደ ግን ሳውል ክንሪኦ ከለና ዝሕዝን ነገር ከምቲ እግዚአብሔር ዝበሎ ይኮነን ገይሩ ንኣማሊቃውያን እንታይ ገበሮም ናያጥፎም ነቲ ንጉስ ሒዝዎ ይመጽ ነቶም እንስሳ ሱብሓት ዝበሃሉ እንታይ ከም ዝገበሮም ሒዝዎም ከም ዝመጸ ሳሙኤል ምስ መጸ ድምጽ ሰሚዕ ብምልእቲ ለይቲ ይጽልየሉ ሓዲሩ እግዚአብሔር ኣምላኽ እንታይ ኢልዎ ንዒቐየ ወጋሕታ ክመጽእ ከሎ ክዛረቦ ከሎ ሓደ ነገር ገይሩ ዘገርም ነገር እዩ እንታይ ኮንካ ዳኹም ጌርካ ተበሎሲ ትዝመለሶ መልሶ ንባዕሉሲ ንእግዚአብሔር ኣምላኽ እንታይ የደልዮ መስዋዕቲ የደልዮ ሳሙኤል ዝተዛረቦ እንታይ ኢልዎ እግዚአብሔር ዝደሊ መስዋዕቲ ይኮነን ካባኻ ዝደሊ ዝነበረ እንታይ እዩ ምእዛዝ እዩ ንምንታይ ኢኻ ንኣምላኽ ትተሃላለኹ ኢሉ ህልኽ ኣምልኾ ኢልዎ ጥንቆላ እዩ ስለዚ እግዚአብሔር እንታይ ጌርካ ኢልዎ ገዲፍካ ኢልዎ ክብሪ ርእሲ ዝደሊ ነይሩ ሰብዚ ሳሙኤል ገዲፍዎ ከይድ ከሎስ ንሳሙኤል ክውጥጦ ጀሚሩ እንታይ ኢሉ ክዛረቦ ጀሚሩ በጃ ካብዚ ህዝቢ እንታይ ግበረኒ ኣኽብረኒ ዳዊት ከይና ክንሪኦ ከለና ናታን ክዛረቦ ከሎ ኣብ ካልኣይ ሳሙኤል ምዕራፍ 12 ሓጢኣት ጌርካ ምስ በሎ ግን ተደፊኡ እንታይ ኢሉ ዳዊት በዲለከ መዝሙር 51 ከይና ክንሪኦ ከለና ናይ ንስሓ መዝሙር ንዓኻ በዲለካ ምሕረት ግበረለይ ክብል ጀሚሩ እዚ ግን በንጻሩ ይኹም ካልእ ነገር ገብር ጀሚሩ ኣብዚ ህዝቢ እንታይ ግበረኒ በጃኻ ክብረኒ እግዚአብሔር ተገዲፍካ ዳ ከመይ ጌርካ ክብረካ ሳሙኤል ካይሉ ገዲፍካኒ ናይ እግዚአብሔር ድምጽ ጽንክን ብሎ ጽቡቕ እዩ እግዚአብሔር ካብ ውሉዱ ዝደል እንታይ ምእዛዝ እዩ ኣብ ዮሐንስ ከይና ክንሪኦ ከለና 14 ተፍቆሩኒ ተኾንኩም እንታይ ግበሩ ኢሉ ትእዛዛት ይሓሉ ኣነ ናቦን መጺና ኣውንታ ክንገብር ኢና ማሕደር ክንገብር ኢና ኣው ክንነብር ኢና እግዚአብሔር ኮንፈርት ኮይኑ ኣባና ክነብር ተኮይኑ ክንእዘዞ ከለና ጥራይ ከም ነፍቅሮ ዝግለጽካ ካብ ዝገርመኩም ምምላኽናን ምንጣርናን ኣይኮነን መንገድታቱ ክንከይድ ከለና ጥራዩ ዝሕጉሶ ዮሐንስ ክዛረብ ከሎብቲ መልእኽቱ እንታይ ኢሉ ካብ ንእግዚአብሔር ምእዛዝ ምሽቶም መንእስያት ክእዘዙ ጀሚሮም ካብ ንእግዚአብሔር ምእዛዝ ደቅካ ምስማዕ ዝሕጉስ ነገር ወላ ሓደ ነገር የለን ኢሉ ዮሐንስ ወላ ዮሐንስ ይሕጉስዎ ቶም ዝነበሩ መንእስያት እንታይ ክገብሩ ጀሚሮም ንእግዚአብሔር ክእዘዝዎ ጀሚሮም ኣብ ተቐዳይ መልእኽቱ ዮሐንስ ንባዕሉ ንኣምላኽ ዝእዘዝ ሰብ ክርኢ ከሎ ከ ዝሕጎስ ኢሉ ኣምላኽ ዝደሊ ምእዛዝ እዩ ክንእዘዞ ከለና ጥራይ ደስ ዝብሎ ሳውል እንታይ ይረስዕዋ ነዚያ ይረስዕዋ ነገራት ክቃኒ ጀሚሩ ብባዕሉ ስለዚ እግዚአብሔር እንታይ ከም ዝገበሮ ይነግረና ከም ዝገደፎ ከይና ክንሪኦ ከለና ንመን ከም ዝረኸበ ንዳዊት ወዲ እሰይ በንጻሩ ይሰብ ዝኽስቀ ጀሚሩ ካብ ናይ እግዚአብሔር ህላውነት ክትእለ ከለኻ ሰላምካ ይዝግፈፍ ኩሉ ነገር ካይ ዘይርበሾ ነገር ኣብ ህይወትካ የለ ብህዳት እንታይ ትገብርኒ ኢኻ ኣይትመላለስኒ ኢኻ ሰብ ዝዓርፍ ኣብ ናይ እግዚአብሔር ሓሳብ ክህሉ ከሎ ጥራይ ኣብ መንገዲ ክመላለስ ከሎ እቲ ዓለም ዘይትቦ ሰላም እግዚአብሔር ክህቦ ዝጅምር ብህዳት ዝነብር ሃዲዩ ዝነብር ስለዚ እንታይ ይብለና በንጻሩ ሃዲዩ ዝነበረ ንጉስ ብዘይ ምእዛዙ ዘሰቅ መንፈስ ክመጾ ጀሚሩ ክጭናቕ ጀሚሩ ክናወጽ ጀሚሩ ምሳሌ 3 ዝብለና እንደዚህ ኣብ ኩሉ ጉዕዘና ንኣምላኽ ከነቋጽሮ ከም ዘለና ኣብ መንገድና ንኣምላኽ ከነእትዎ ከም ዘለና እዩ ዝነግረና ንኣምላኽ ከነውጾ ከለና ድንጉር ዝኾነ ህይወት ሰላም ዘይብሉ ህይወት ኢና ንነብር ስለዚ እግዚአብሔር እንታይ ኢልዎ ንሳሙኤል ከይድካ ንመን ቅባለ ኢልዎ ንዳዊት ወዲ እሰይ ከምዚ ልበይ ረኺበሎ እጅ እግዚአብሔር ባዕሉ መሪጹ ሰብ ቅድሚ ሕጂ እንታይም ገይሮም ነይሮም ባዕሎም እዮም መሪጾም ሕጂ ግን ኣነ ከምዚ ልበይ ናተይ ሓሳብ ዝገብር ደልየ ኣለኹ ንጉስ
ሳሙኤል ከይተረፈ ክፈሮ ጀሚሩ ንሳውል እንታይ ለእሞ ከይዲሉ ሰብ ካብ ናይ እግዚአብሔር ሓሳብ ተወፂኡ ካብ ዝገርመኩም አንጻር አምላኽ እዩ ዝኸይድ ክንሪአና ተናቱ ምዕራፋት ድሕራይ ነቲ ነቢ ከይተረፈሲ ከፍሮ ጀሚሩ ምክንያቱ ቆትሎ ኣብ ስጋ እዩ ዘሎ ኮምፕሊት ዳትዋይ ገላትያ ምዕራፍ 5 ዝነገረና ሰብ ብመንፈስ ክመላለስ ከሎ ናቱ ሓሳብ ኣይኮነን ዝፍጽም ናይ እግዚአብሔር ሓሳብ እዩ ዝፍጽም ካብ ናይ እግዚአብሔር መንፈስ ክእለ ከሎ ሰብ ወይ ናይ እግዚአብሔር መንፈስ ካው ክእለ ከለኻ ስጋውነት ንምግባር ንዑ ቀሊል ፍርሃት ከማን ይብሉ ኢዚ ነው ስለዚህ ሳሙኤል ታይ ከም ዝገበረ ከም ዝፈረህ ይነግረና ብጥበብና ምንታይ ከም ዝላኣኹ ከይድካ ኪድ ክስው የልካ ሳሙኤል ናብ ተዓዲ ክመጽእ ከሎ ታ ከተማ ራዕራዕ ክትብል ጀሚሩ ካብቲ ዝነበሮ ካብ ዳን ክሳብ ቤርሸባ ኢናቱ ትንቢት ናብ ባይታ ዘይመጣ ነቢ ማለት ከም ይኾን ዘሎ ድንግርግር ኣይኮነን ክኾን ዘሎ ምሽ ክዛረብ ከሎ ስፔሲፊክ ካብ ዳን ክሳብ ቤርሸባ እንታይ ገብር ነይሩ ናይ ሳሙኤል ይስማዕ ነይሩ ስለዚህ ምስራዮ ዘገርም ነገር እዩ ምስከደ ንመን ይሪዎ ሳሙኤል መሲልኩም ንኤልያብ ይሪዎ ኣብታ እግዚአብሔር ዝመረጸ ቀዳመይት ንሳውል ብደገ ይመሪጾምሽ እግዚአብሔር ክመርጽ ከሎ ደገ ይኮነን ዝሪኢሉ መጀመርያ ንኤልያብ አምጪዎ ከም እንዳገበረ ንሰለሰ ደቆም ጽዮም ንበዓል ሳማ ከይተረፈ እግዚአብሔር ግን ንመን ይደልዮ ውሉድ የብልካ እንዲ ክብሎ ጀሚሩ አለን ነበር ይሎ ነቲ ቆልዓ እንታይ ግበረለ ይሎ አምጻለይ እስኻ ትርኢ ዘለኻ ደገ ኢኻ አነ ዝርኢ ግን እንታይ ውሽጤ እግዚአብሔር ኩሉ ጊዜ እንታይ ዝርኢ ውሽጢ ይዝርኢ ምክንያቱ ኣብ ውሽጢ ሓሊፉ ክርኢ ዝኽእል ልብን ኩሊትን ዝምርምር መኒ እሱ እዩ ኣብ ውሽጥና ዘሎ ሓሳብ ጥዑይ ሕማቕ ሃቓና ዝፈልጦ መኒ እግዚአብሔር ጥራይ ስለዚህ ንመን ከም ዝቐቦ ንዳዊት ከም ዝቐቦ ካብቲ ሽዑ መዓልቲ መጺኡ ናይ እግዚአብሔር መንፈስ ኣብ መን ከም ዝወረደ ይነግረና ኣብ ዳዊት ኣብ ዝገርመኩም ናይ እግዚአብሔር መንፈስ ብሓይሊ ክፈስስ ከሎ ናይ እግዚአብሔር ሓሳብ ክትሰርሕ ቀሊል እዩ ንዓኻ ግብረ ሐዋርያት ምዕራፍ 2 ከይና ክንሪኦ ከለና ናይ እግዚአብሔር መንፈስ ኣብ ሐዋርያ ምስ ወረደ እቶም ፈራሃት ሐዋርያ ተባዓትዮም ክኾኑ ጀሚሩ እቲ መንፈስ ምስ ተቆጻጸሮም ኣብቲ ቤት አምላኽ ኃጢአት ንባዕሉ ሶሊኹ ካቱ ይክእል ነይሩ ሃናናን ሰጲራን ወላ ሓንቲ ክገብሩ ይክእሉ እዮም ነይሩ ቆራያት ከይተረፉ ክፍወሱ ጀሚሩ ማንም ሰባብ ቅድሞ ምንጻፍ ዘይምጻፍ ከፍሮ ኣይክእል ነይሩ ስለዚህ ሓደ ነገር ተዛሪቡ ሎም አንተ እግዚአብሔር ኣብ ኢደ ይሕሊፉና አኻትበኒ ቆርጻካ እዩ ኣብ እስራኤል ኣባኹም ከአምላኽና አምላኽ ምዃኑ ይፍለጥ እግዚአብሔር ቅብኣት እንታይ ከም ዝገበሮ ይነግረና ናይ እግዚአብሔር ቅብኣት ይኹም ገይሮ ናይ እግዚአብሔር መንፈስ ንማሕበር ብጣዕሚ ይዘልያ ምሽ ኣው ተጸቂጥና ክንዕወት ኢና ብዙሕ ነገር ክገብር እግዚአብሔር ስለዚህ ንጎልያድ እንታይ ከም ዝገበረና ከም ዝገበሮ ይነግረና ከም ዝቀተሎ በት ሴፍ ገይሩ እንታይ ከም ዝገበሮ ከም ዝቆረጾ እቲ ወገን ናይ እግዚአብሔር ኢሉ ኣብ ምዕራፍ 18 ከይና ክንሪኦ ከለና ኮነ ድማ ምስ ሳኦል እንታይ ዘረቡ ምስ ወዲ መን ኢሉ ምስ ሓተተ ነፍስ ዮናታን ምስ ነፍስ ዳዊት እንታይ ከም ዝገበረት ከም ዝተኣሳሰረ እስከ እግዚአብሔር ይደገ ዝኸፍት ምሽ እስከ እግዚአብሔር ይደገ ዝኸፍት ንብለ እግዚአብሔር ይደገ ዝኸፍት ምሽ ንዳዊት ናብ ንግስነት ከእትዎ ደልዩ ስለ ዝነበረ ምስ መን ኣቋሪንዎ እግዚአብሔር ኣቀዳይ ቆሮንቶስ ምዕራፍ 16 ከይና ክንሪኦ ከለና እግዚአብሔር ዓብይን ብርቱዕ እንደገን ከፊትልያ ኣሎ ኢሉ ጳውሎስ ተጻረርተይ እንታዮም ብዙሓት እዮም ኣይንቀድሞና አምላኽ እግዚአብሔር እንታይ ዝገብረና ኣብ ህይወትና ደገ ዝኸፍት ናገልግሎት ጥራይ ኮንኩን ዝብዘሉ ንኹሉ ኣብ ህይወትና ከም ውሉድ አምላኽ ክኾን ዝግቦ ነገር እግዚአብሔር እንታይ ዝገብር ደገ ዝኸፍት ደገ ከፍተሉ ስለ ዝደለየ ምስ መን ኣራኺቦ ምስ ዮናታን ቀሲሉ ይሰርሕካ እግዚአብሔር ቀሲሉ ኣብ ሰዓቱ ኣብ ጊዜኡ ኣብ መደቡ እንታይ ይገብረካ ምስ ናቱ ሓሳብ የተሓዘካ ባዕልኻ ብታክቲክ ግን ደገ ይትኽፈት ብስጋ እንዲኻ ጀሚርካ ክደክም ኢኻ ክትጎድፎ ኢኻ ቀጻልነት ካይብሉ እዚ እግዚአብሔር ምስ ዮናታን እንታይ ከም ዝገበሮ ከም ዘተኣሳሰሩ ብድሕሮ ከይና ክንሪኦ ከለና ናይ ዳዊት ህይወት ናይ ሳውል ህይወት እንዳገደደ ይኸይዱ ንመን ከሳደዶ ጀሚሩ ንዳዊት ስሒቱ ሰባይ ኣብ መወዳእታ ናብ ጽላለ ይኸይዱ
ጠንቆልቲ ከይተረፈ ጠንቆልቲ ሰዲዱ ኣጥፊኡ ካብ ሃገርሲ ነተን ዘጥፈን ጠንቆልቲ ይክደል ጀሚሩ ሕልፍ ሓሊፎ እንታይ ከም ዝገበረ ዘገርም ነገር 85 ካህናት ሓሪዱ ዝሕዝን ነገር ንኣምላኽ ዘገልግሉ 85 ኤፎድ ዝተዓጠቑ ካህናት እንታይ ከም ዝገበረ ከም ዝቀተለ እቶም ወተሃደራቱ ከይተረፉ እዮም ፈሪሆም ቀተልዎም ስበሎም እንታይ ኢሎም እሶም ኖ ኣይንቀትልኒ ኢና ኢሎም ሓደ ዲዮግ ዝባል የዶማው ሰብኣይ እንታይ ገይሩ ዲዮግ ዝባል 85 ኣብ ሓንቲ እምኒ እንታይ ከም ዝገበሮም ከም ዝሓረዶም ሮሜ ምዕራፍ ሓደ ኸም ይዝብለና ንኣምላኽ ኣብ ፍልጠትና ከነቋፅሮ ተዘይጀሚርና ናብ ፅላለ ኢና ንኸይድ ንኣምላኽ ኣብ ሓሳብካ መሓዝ ክትገድፎ ተጀሚርካ ሓደገኛ እዩ ኣብ ህይወት ናብ ዘይተደለየ ነገር ኢኻ ትኸይድ ናብ ፍጥረት ምምላኽ ንባዕሉ ክትልቃቕ ትኽእል ኢኻ እግዚአብሔር ይርዳና ኸመይ ኮይኑ ሰብኣይ ክሃድን ጀሚሩ ንሓደ ቅቡእ ክደሊ ክብል ክንደይ ሰላማውያን ሰባት ክሃድን ክቀትል ጀሚሩ 85 ሰብ ብዙሕ እዩ እቲ እሱ ዝገበሮ ከይድኩም ክትሪእዎ ከለኹም ኣብ ካልኣይ ሳሙኤል ምዕራፍ 21 ንቤቱ መፈንጠራ ይኮይኑዋ ሕልፍ ተተይልናሉ እንታይ ዝገብረና ክንምለስ ኣይደልየናን ናብ ዘይተደለየ ነገር ይሒዝና ዝኸይድ ክጅመር ከለኻ ብንሽተይ ብትምኒት ክኾን ይኽእል ብሓሳብ ክኾን ይኽእል ቀልጢፍካ ምምላስ ንላማመድ ዳዊት ከምኡ ይብልጩ ነይሩ ሓጢኣት ተገይሩ እንታይ ዝገብር ነይሩ ቀልጢፉ ናብ ኣምላኽ ይምለስ ነይሩ ተራኸ ይገብረና ስለዚ ከይና ክንሪኦ ከለና ኣብ ምስ ፍልስጠማውያን ክዋጋእ ከሎ እንታይ ከም ዝገበረ ከም ዝሞተ እዩ ዝነግረና ኣብ ካልኣይ ሳሙኤል ከይና ክንሪኦ ከለና ዳዊትን ቤት ሳውል እንታይ ክኾና ጀሚረን ናብ ዘይተደለየ ውግእ ክኸዳ ጀሚረን ኣብ ኤሺቦሺ ዝበሃል ወዲ ተኪዋ ነታ ንግስነት ሳውል ምስ ሞተ ብድሕሪኡ እንታይ ብለና ቤት ዳዊት እንታይ እንዳኾነት ከይዳ ብለና እንዳበርትዕት ቤት ሳውል ካ እንዳደኸመት ከይዳ ናይ ዳዊት ቤት ክትብርትዕ ዝገበራ እግዚአብሔር ኣምላኽ ምስኡ ምህላው ጥራይ ቤቱ እንታይ እንዳኾነት ከይዳ እንዳበርትዕት እንዳሰዓረት እግዚአብሔር ኣብ ኩሉ ቦታ ንዳዊት እንታይ ሂቦ ነይሩ ድል ሂቦ ነይሩ ዓወት ሂቦ ነይሩ ኣብ ዝረገጾ ቦታ ናይ ፍልስጠማውያን ነገር ሴሩ ኣብ ትሕቲ ግዛኣቱ ዘምጾም ዳዊት እዩ ንኸባቢ 400 ዓመት እዮም እስራኤላውያን ኣጨኒቖም ኣሞናውያን ሞዓባውያን እቲ ብምሉእ ቦታ እንታይ ክገብሮ ጀሚሩ ዳዊት ክገዝኦ ጀሚሩ ክቆፃፀሮ ጀሚሩ ኩሎም ነገስታት ኣብ ትሕቲ መን ክገዝኡ ጀሚሮም ኣብ ትሕቲ ዳዊት እንታይ ተዓወቱ ናይ ዳዊት ተይልና መንገዲ እግዚአብሔር ዝኸይ ዝነበረ ንጉስ እዩ ነይሩ እግዚአብሔር ካብ ዝኣተወ ቦታ እንታይ ሂቦ ነይሩ ሞጎስ ድል ሂቦ ነይሩ ዓወት ሂቦ ነይሩ ቪክቶሪ ኣብ ዝኣተወ ዳዊት ኣብ ኩናት ተሳዒሩ ይፈልጥኒ ካብ ዝገርመኩም እንታይ እቲ ሚስጥር ኩሉ ግዜ ንእግዚአብሔር ቀዳምነት እዩ ዝህብ ነይሩ ንእግዚአብሔር ከይሓተተ ወፂኡ ኣይፈልጥኒ ረእይዎ ዋላ መከራ ስደቱ ኣብ ጭቅላቅ ትባል ዓዲ ሰባት መፅኦም ኣማሊቃውያን ንስድርኡ ነንስቱ ምስ ወሰዱሉ እቲ ህዝቢ ክጭፍጭፎ ምስ ደልየ ቅጥቅጦ ምስ ደልየ ምስ ፀበቦ ብኣምላኽ ፀንዐ እዩ ዝብል እንታይ ዓይነት ንጉስ እዩ ነይሩ ኣብ ብሉይ ኪዳን ኮይኑስ ኣብ ናይ ሓድሽ ኪዳን ሂወት ዝነበረ ንጉስ እዩ ፀኒዑ ኣብታ ግዜ ኩነታት ካብ ኣምላኽ ተውፅእ ነገር እያ ነይራ እታ ዝሓለፋ ኣንስትዮን ተማኺረን ተዋጋኢ እኮ ካብ ዝገርመኩም ከይዱ ከምፅእ ክእል ነይሩ ድዩ ኣንስቱ ተዋጊኡ ገለገለ ኮኹም ኢና ንኾን ክእለት ኣለኒ ፍልጠት ኣለኒ ነገር ኣለኒ ኢና ንብል ኣይነቋፅሮን ኢና ፀላእ ንመን ከም ዝፈርሆም ትፈልጡ ዲኹም ነቶም ናይ እግዚኣብሔር ሓሳብ ሰሚዖም ምስ ኣምላኽ ተማኺሮም ዝስጉሙ ሰባት ኣይደልን ነቶም ብመንገድታቶም ዝኸዱ ግን ብቐሊሉ ክረኽቦም ይኽእል እዩ ስለዚ ዳዊት እሱ ይብልጩ ነይሩ ንኣምላኽ ከይሓተተ እንታይ ኣይገብርኒ ነይሩ ኣይወፅኒ ነይሩ እግዚኣብሔር ኣምላኽ ከዓ ካብ ዳዊት ተፈልዩ ኣይፈልጥን እዩ ቀዳማይን ካልኣይን ሳሙኤል ከይድኩም ራእይዎ ዳዊት ኩናት ተሳዒሩ ይፈልጥ ዳዊት ከም ክርስቶስ እዩ ዝምሰል ኢየሱስ ክርስቶስ ኣብዚ ምድሪ ክመላለስ ከሎ ኩሉ ነገር ብዓወት ከም ዝወዶ ኢና ንሪኦ እዚ ሓደ መዓልቲ ግን እንታይ ገይሩ ኣብ ካልኣይ ሳሙኤል ምዕራፍ 7 ከይና ክንሪኦ ከለና ኩሉ ነገር ምስ ዓረፈ ኮፍ ምስ በለ ቤት ታቦት ኣምላኽ ኣብ ደገ ርኢዎ ስለዚ እንታይ ይገብር ጀሚሩ ታቦት ኣምላኽ ኣብ ደገ ከሎሲ ኣነ ኣብ ፅቡቕ ቦታ እንዳነበርኩ ከለኹስ ከመይ ገይሩ እዚ ይኹን ቤት ክሰርሓሉ ኣለኒ ኢሉ ንኣምላኽ ሕጂ እኮ ምልእልእ ተይልና እኮ ግድ እኮ የብልና ናይ ኣምላኽ ነገር ኢዝሊ ኢና ንገድፎ ምሽ ሓቂ ዳዊት ግን ምስ ዓረፈ እዩ ዝብለና
مس عارف خوف مس بلغ ناي من ነገር كحسب جميرو ناي እግዚአብሔር ነገር كحسب جميرو بيتو تتابوت ابدغ እንደ حدر حجانا ناتو بيت كسرح يلو املاح بيت حلو خجمر كلها بيت كاي سرحلك اتمعراف ذهبوا استزاربوا قالات زغرب نغري كيد نداويت باري نغور يلو እሱ ቤት አይሰርሐልኝ ብዙሕ ደም አፍሲሲ ግን እንታይ በለለ ይሎ ከخبረካ ይበሎ አይኮነና አኻሲ ካባካ ሐሊፈ ደቅኻ ደቅኻ ኸኽብሮም ይኽብሎ ጀሚር ዳዊት ከይዱ ከምልኽ ጀሚር ከማ ሐዝበለ አምላኽ አይሰማዕናን አይራናን እግዚአብሔር አብ ከመስግነካ መሊስካ ቃል አቀሚጥ ካብ ልበይ ክብሎ ጀሚር ካብ ዝገርመኩም ነገር ዝረኸቦ ንብረት ብሙሉ ንእግዚአብሔር ፎከስ ድገብር ነይሩ ሰብዚ ራይዎ ከይድኩም ካብ አሞናውያን ካብ ሞዓባውያን ዞም ጾዝ ነበረ ወርቂ ቀዲሱ ንመን ይዝህብ ነይሩ ናምላኽ ይዝህብ ነይሩ አምላኽ ነገራት ክበና ከሎ ንዑ ክንጥቀመሉ ይዝደለና እግዚአብሔር ዕዮ ክንሰርሕ ይዝደለና ዳዊት ኮም ልቢ ነይሩ ካብ ዝገርመኩም ክንደይ ገንዘብ ከም ዝሃብ ትፈልጡ ዲኹም ኣብቲ ቤተ መቅደስ ክስራሕ ከሎ ከባቢ 150 ቢልዮን ዶላር ይቡ በዛች ካብ ምንታይ ዝወፀይ ነይሩ ሰብዚ ካብ ናይ ተሓደ አምላኽ ርእሱ ዝቀተለ ሰብ ነይሩ ዝረኸቦ ነገር ንአምላኽ እንዳቀደሰ ንአምላኽ ዝቦ ነይሩ በንጻሩ ወድ ግን በዓለም ዝተታሕዘይ ነይሩ ክንረይና ነገስት ትዝረኽቦ ዝነበረ ወድ እንታይ ነይሩ ንሮሲ ዝጥቀመሉ ነይሩ ስለዚህ ኪዳን አትይሉ እንታይ ልዎ መንግስትካ ከስፈሓልካ ይልዎ ከጽናዓካ ይልዎ እታ ዴቪድ ኮቨነንት ንብላሳ ኢየሱስ ክርስቶስ ወድ ዳዊት ክንብሎ ከለና ካብ ዳዊት ዘርኢ መጪ ማለት አይኮነም ነቲ ንግስነት ከመልክት ይል ኢየሱስ ክርስቶስ ንዘላለም እንታይ ዝገብር ኢየሱስ ነግስ ስለዚህ ናይ ዳዊት ግዛት ከይና ክንሪኦ ከለና ብሙሉ እዚ ቦታ እዚ ተቋጻጺሮ ነይሩ ኩሉ እቲ አብርሃም ዝኣተወሉ ተስፋ ዳዊት እንታይ ገይሩ ወይ ንኽፍጸም ገይሩ ወይ እቲ ምእዛዝ ናይ እግዚአብሔር ሐሳብ ክፍጸም ዝገብሮ በንጻሩ ሶሎሞን ከይና ክንሪኦ ከለና ነታ መንግስት ኣብ ክልተ ክትምቀል ይገይሮ ስለዚህ ምእዛዝ እንታይ ዘለን ናምላኽ ቀዳምነት ተይብና ከም ዘይንከስር ክርዳአና ኣሎ ካብ ዝገርመኩም ጸላ ዝሓስቡ ኣብ ህይወትና ከጥፈና ዝደሊ ነገራት ንእግዚአብሔር ቀዳምነት ተይብናዮ ኣይንከስርኒና እግዚአብሔር ክመርሐና ናይ ክሳራ ዘመን ኣይትነብርኒ አምላኽ ተመሪሕዎ ህይወትካ ብክሳራ ኣይትነብርኒ ስለዚህ ካብ ዳዊት ንመሃሮሲ ኣብ ዝኾነ ጉዕዘና ኣብ ንእሽተ ይኹን ኣብ ዓብ ይኹን ኣብ ገለገለ እኮ ክስታይ ትኾን ይኸምሽ ኣብ ገለ ኤርያ ንሓትት ኣብ ገለ ኤርያኻ መንገድታትና ኢና ንኸይድ እንታይ ኣብ ገለ ኤርያ ሰብ ብድልየት ክመላለስ ጸኒሕስ ናይ መርዓ ዘመን ምስ ቀረበሲ ተንበርኪ ይኹን አምላኽ ክሓትት ይደለም ኣብ ኩሉ ኢና እንታይ ንገብሮ ኣብ ህይወትና ነቋጽሮ ኣብ ኩሉ ቦታ ኣብ ህይወትና እንታይ ክገብረና ዘሎ ክመርሐና ዘሎ ከምቲ ኮይኑ ጥራይና እንታይ ክንገብር ንኽእል ምስ ሓሳቡ ንተሓዝ ካብቲ ናቱ ሓሳብ ኣይንወፅን ኢና ኣብ ዓወት ኢና ካ ንነብር ኩሉ ግዜ ናይ ክሳራ ዘመን ኣይንነብርን ኢና ካብ መስዋዕቲ ዝደሊ እንታይ እግዚአብሔር ምእዛዝ ናይ ዳዊት ህይወቱ ሲ ዝምረና ስለዚህ ከም ነፍቅሮኻ እንታይ ንገልጸሉ ብምእዛዝና ጥራይ ብዘረባ ኣይኮነን ከነምልኽ ኮለና ይፈልጥ እዩ ክነጠር ኮለና ፈልጥ እዩ ኣብ መንፈሳዊ ዓለም ዝተገላህና ኢና ኩላትና መን ዝእዘዝ መን ዘይእዘዝ ፍሉጥ እዩ ነንሕደና ከተታልለኩም ይኽእል ከተታልሉ እንትኽእሉ ኢኹም ኣብ ናይ እግዚአብሔር ቦታ ግን ዝተገላህና ኢና ኩላትና ስለዚ ህይወትና ናብ ምንታይ ንወፊ ናብ ምእዛዝ ከምቲ ኣካብ ኢዛቤል ትድርኾ ነይራ ንርክሰት ርእሱ ዝሸጠ ንሕና ኻ ንምእዛዝ ርእስና ንሃብ እግዚአብሔር ካብ ኩሉ ህይወትና ዓወት ክበና እዩ ንጸሊ ኣምላኽ መስገን